ተኸታተልትና ከመይ ቀኒኹም ንሮም ባር ኣብ መለብ ዘተ ስፖርት ኣብ ወርልድ ቻምፒዮንሺፕ ዝተኻይደ ማለት አትሌቲክስ ኣብ ውድድር አትሌቲክስ ዓለም ሃገራዊት ጋንታ ኤርትራ ዝተሳተፈቶ ምስ አሰልጣኒ ብርሃ አስገዶም ከምኡን ኦሎምፒካዊ አትሌት ዘርሰናይ ታደሰ ንገብሮ ዕላሊ ክኸውን ምክትታልኩም ብኽብሪ ንዕድም ሕራይ እንቋዕ ብድሓን መጻኹም ሕራይ እስከ ውድድር ሃገራዊ አትሌቲክስ ዓለም ማለት ሃገራዊት ጋንታ አትሌቲክስ ኤርትራ ክትሳተፎ ዝቕነየት ኣብ ቀጠር ዶሓ ታሪክ ህይወቱ እንታይ ይመስል ድሕረ ባይትኡ ክንዛረበሉ ባህ ጅምር አሰልጣኒ ሕራይ የቐኒልና ብሽምታ ሃገራዊት ጋንታ ብሓፈሻዊት ዝነበሩ ኣባላትን እዚ ናይ ሎሚ ናይ ዓለም ጨወታ ዝነበረ ናይ ዶሓ ሃገራዊት ጋንታ ኤርትራ ምናልባት ነዊሕ ታሪክ እዩ ዘለዎ እዚ ወርልድ ቻምፒዮን ወይ ከዓ ደረጃ ዓለም ዝካየድ ድሕሪ ኦሎምፒክ ኣብ 2 ዓመት ዝካየድ ውድድራት እዩ ዝዓበየ ክብሪ ዘሎ እዩ እውን ዝውን ኦሎምፒክ ኣብ 4 ዓመት ክካየድ ከሎ ወርልድ ቻምፒዮን ከዓ ኣብ 2 ዓመት ዝካየድ ማለት እዩ ስለዚ ኣዝዩ ናይ ዓለምና ብሉፃት ኣትሌታት ሒዛ ሓንቲ ሃገር ተቐርበሉ እዩ ማለት እዩ ስለዚ ዓይቢ ክብሪ ዘሎ ውድድር ሽም ትረኽበሉን እዩ ማለት እዩ ሕራይ ዘርሰናይ ማለት ከም ዝበርሀ ክብሎ ዝፀናሐ እንድዩ እቲ ድሕሪ ኦሎምፒክ ዝስራዕ እዩ ናይ ወርልድ ቻምፒዮንሺፕ ዝኸበደ ውድድር እዩ ድማ ሓያላት ኣትሌታት ኩለን ሃገራት ሓያላት ኣትሌታት ዘሳትፋሉ እንደገና ኣብዚ ውድድር ዝኽተኣቱ እንተደኣ ኮንካ ድማ ሚኒማም ማሊእኻ ተኣትወሉ ስለ ዝኾነ እቶም ቶብ ኣትሌታት ወይ እቶም ናይ ዓለም ኣትሌታት ዝሳተፍሉ እዩ እዚ ናይ ወርልድ ቻምፒዮን ኩሉ ናይ ሃገሩ ዘፀውዓሉ እዩ ማለት እዩ ሕራይ እስከ ቅድሚ ምፅራያት ነዚ ውድድር ከመይ ይመስል ነይሩ ናብዚ ውድድር ክኣትዉ ወይ ከዓ ንኽሳተፉ ዝተገብረ ውድድራት እንታይ ይመስል ነይሩ ቅድሚ ምፅራያት ማለት እዩ ሕራይ አሰልጣን ብርሀ ሕራይ ልክዕ ከምዚ ትብሎ ዘለኻ ናብዚ ብደረጃ ዓለም ዝካየድ ውድድር ናይ መሕለፊ መፃረይ ኣሎ ማለት እዩ እዚ መፃረይ እዚ ከዓ ካብ ሃገርካ ወፂኻ ትገብሮ መዐቀኒ ደረጃታት ኣሎ ብደረጃ ዓለም ናብኡ መፃረይ ዝኾነካ ነቲ ሰዓት እንድሕር ኣማሊእኻ ኢኻ ተኣቱ ማለት እዩ ናብዚ ደረጃ እዚ ስለዚ ናብዚ 5,000 10,000 ኹን ማራቶን ኹን ኩሉ ናቱ ዝኸኣለ መዐቀኒ ደረጃታት ኣሎ ማለት እዩ በዚ ሕጂ ዝረኣናይ ከዓ ኣብ ማራቶን ኣብ 10,000 ኣብ 3,000 ናይ መሰናኽልና ሃገራዊት ጋንታ ኤርትራ ተሳቲፋ ማለት እዩ ስለዚ እዚ ከዓ ብዙሕ ናይ ሰባት እውን ክህልወካ እዩ ግን በቲ ዝበለፀ ሰዓታት ተሰሪዑ ዘሎ ብኡ ናይ ቀዳምነት ደረጃታት እንዳወሰዱ ናብቲ ውድድር ዝሳተፍሉ ምክንያት ማለት እዩ ሕራይ ከም ገዲም አትሌት መሰረት እስከ እንታይ ኣለካ ኣብዚ ሓሳብ ዝተወስኾ ዘርሰናይ ማለት ኣነ እኳ ብዙሕ ክስታይ ከብሎ የብለይን ግን ኣብኡ ሓፈሻዊት ሚኒማ ምፅኢኻ ተኣትዎ ስለ ዝኾነ እሱታት ኣመሊእኻ ካብኡ ተኣቱ ከምዚ ክብለካ ዝፀንሓ ኣዲመ ማለት ሕራይ እስከ ዘርሰናይ ኣብዚ ውድድር እዚ ክትሳተፍ ከለኻ ንክትሳተፍ ዝገበረካ ሚኒማ እንታይ ይመስል ነይሩ ኣብዚ ውድድር እዚ ክሳተፍ ከለኹ ኣነ ብሚኒማ ተሳቲፈ ማለት እዩ ኣብ በርሊን ተሳቲፈ ነይረ 2:08 ሰዓት ሃሪመ ብኡ ድማ ሳልሳይ ኮይና 3 ሰባት ተሳቲፍና ኣብቲ ናይ ወርልድ ቻምፒዮን ኣነ ኣዋይ መርሃዊ ዝብሎ ክልተ ምሳይ ኣትዮም ማለት እዩ ከምቲ ዝረኣኹሞ ድማ እቲ ውድድር ሓፈሻዊ ፅቡቅ ነይሩ ኢለ ክገልፆ ምናልባት እቶም ክልተ ምሳይ ዝኣተዉ ናይቲ ሙቐት ተደይ ኮይኑ ተቋረፁ ተገዲዶም ሓፈሻዊ ውድድር ግን ሓያል ምዃኑ እያ ክስተከሎ ሕራይ እስከ ብርሀ ኣቃውማ ሃገራዊት ጋንታ አትሌቲክስ ኤርትራ ኣብዚ ኣብ ቀጠር ዶሓ ዝተኣንገደ ውድድር ሃገራዊ ውድድር አትሌቲክስ ዓለም ማለት እዩ ከመይ ይርአ እቲ ኣቃውማ እንታይ ይመስል ነይሩ እቲ ሃገራዊት ጋንታ ብጣዕሚ ዋላ እቲ ደረጃታት ናይ ዓለም ክንሪኦ እንድሕር ኮይኑ ሒዞሞ ዝነበሩ ኣትሌታት ናይ ካልኦት ሃገራት ኣዝዩ ብሉፃት ናይ ዓለም ዝበሃል እዮም ክሳብ 2 ሰዓትን 2 ደቂቕን ሒዞም ዝነበሩ ዓበይቲ ኣትሌታት ናይ ዓለም እዮም ኣብኡ ነይሮም ብደረጃ ናይ ዓለም ክብረ ወሰን ክሕዙ ዝኽእሉ ኣትሌታት እዮም ነይሮም ኣብኡ ስለዚ ሃገራዊት ጋንታ ሒዛቶም ዝነበረት ንኣብነት ዕባይ ፀጋይ 2 ሰዓትን ባዶ 6 ሒዙ ኣትዩ ናብቲ ውድድር ናይ ዘርሰናይ እንተሪእናዮ 2 ባዶ 8 እዩ ናይ መርሃዊ 2 ባዶ 9 እዩ ማለት እዩ ስለዚ
እዚ እቲ ሰዓታት መዐቀኒ ናብኡ ክእትዎም ዝኽእል እዩ ምናልባት ኣብዚ መንጎ እውን ነይሮም ናዮም ዓበይቲ ኣትሌታትን ልክዕ ምስኦም ኣብቲ ናይ ኩነታት ጥዕና ሳሙኤል ፀጋይ ስቅኤል ተወልደ ንሳቶም እውን ኣብቲ ደረጃታት ነይሮም ብዙሓት ሕጂ ሓፈሻዊ ግን ሃገራዊት ጋንታ ኤርትራ በዚ ሒዛቶ ዝኸደት ኣቃውማ ኣብ ማራቶን እውን ጓል ኣንስተይቲ ሓንቲ እያ ነይራና ናዝሬት ወልዱ እሳ እውን በቲ ሰዓታት እያ ኣትያቶ ኣሮን ክፍለ ኣብ 10,000 ንሱ እውን በቲ መዐቀኒ ብኡ እዩ የማነ ሃይለ ስላሴ ኣብ 3,000 መሰናክል እሱ እውን በቲ ደረጃታት መዐቀኒ እዩ ከይዱ ማለት እዩ ስለዚ ትሒዞሞ ዝነበሩ ሰዓታት እውን ንባዕሉ ኣዝዩ ብሉፅ እዩ ሓፈሻዊ ግን ኣብቲ ባይታት ፀንሓካ እስኻ ዝተዳለኻዮ እውን በበይኑ ክኸውን ስለ ዝኽእል ብሓፈሻዊ ግን እቲ ምድላዋት ናይቲ ሃገራዊት ጋንታ ፅቡቅ ነይሩ እቲ ዝተገብረ ውፅኢት ውድድራት እውን ንባዕሉ ሓያል በዳህን እዩ ነይሩ ማለት እዩ ራይ እስከ ዘርእስናይ ብወገንካ ነዚ ውድድር ዝኸውን ምድላዋት ከመይ ነይሩ እንታይ ይመስል ነይሩ እቲ ምድላዋትካ ወን ምናልባት ኣነ እቲ ኣብዛ ሓደ ወርሒ ገረ ነይረ ምናልባት ሓደ ክልተ ወርሒ ኣብ ኢትዮጵያ ነረ ማለት ነቲ ቁርባፍቲ ፕሮግራማት ኩሉ ክሳይ ክገብር ኢለ ግን ሓፈሻዊ ኣብ ፍልልይ ኣለና ኣብቲ ናይ ፕሮግራማት ኢለ ክሳይ ክገብር ክእል ምናልባት ኣብቲ ዝነበርኩ ናይ ማራቶን ዝፈተን ኩሉን ኣብዚ ናይ ሕጅን ብጣዕሚ ፍልልይ ኣለዎ ናይ ቴክኒካዊ እንታይ ሽሙ ተለይ ገረ ኣብዚ ናይ ወርልድ ሻምፒዮን ምናልባት እቲ ጌጋ ገይረ ግን መጻኢ ከመይ ጎይ እሱ እንታይ ሽሙ ከብል ግን ሓፈሻዊ ትሬን ብቆዕዱ ኾነ ትሬን ኣብ ሃገሬ ሓደ ወርሒ ገይረ ኣብ እውን ሓደ ክልተ ወርሒ ገይረ ምስ በዓል ቀነኒሳ ነይረ ማለት ትሬን ግን ኣብቲ ውድድር ምናልባት ከም ትበልኩ ናይ ቴክኒክ ተለይ ኮይኑ ኣብ ቶፕ 3 ክኣትወሉ ዕድል ነይሩ ግን ስለዚ ሕጂ ኣብ ድሕር ተሳዒርካ እንዲ ግን ንመጻኢ እንታይ ይገብር ግን ብዙሕ ትምህርቲ ተማሂረ ኣለኹ ኣነ ጥራይ ደይኮንኩ ብዙሕ ነገራት ኣብ ናይ ቲምናትና ድዩ ኣብ ዝኾነ ናይ ኣትሌታት እውን ትፍልልይ ደሎ ከመይ ገርና እንታይ ሽሙ ስልጠና ብሓባር ንገብር እሱ እቲ ብዙሕ ከሲብና ከም ዘለና ግን ሓፈሻዊ ኣብቲ ውድድር እንዳሕር ኣመፀ ተሻድሻይ ምውፃእ እውን ኣነ ከም መጀመርያ ወርልድ ሻምፒዮን ተሳቲፈ ከም ፅቡቅ እያ ድብሎ ብወገነ ንኦሎምፒክ እውን ዳይሬክት ቶፕ 10 ዳይሬክት ንኦሎምፒክ ሓሊፍና ኣለና ሕጂ ኣብ ኦሎምፒክ እውን ኣብ ስራሕ ከም ፅብየና ደሎ በዚ ገጠማ እንኳ ሓጎስና እንታይ ክብል ደለ ዘርእሰናይ ኣብዚ ውድድር እዚ ንመበል 15 ግዜ ኢኻ ኣብዚ ዓመት ዝካየድ ውድድራት ንመበል 15 ግዜ ኢኻ ትሳተፍ ዘለኻ እዚ ማለት ኣብ ናይ ፍርቂ ማራቶን ኢኻ ትሳተፍ ነርካ ኣብዚ ሰዓት እዚ ናይ ቀጠር ዶሓ ዝተኸደ ግን ኣብ ናይ ማራቶን ሙሉእ ማለት ኢኻ ተሳቲፍካ ሞ እዚስ ከመይ ይርአ ማለት እያ ተሕቶ ነይራ ብጣዕሚ ፅቡቅ ከማን ደረጃ እዩ ተመዝጊቡ ይቐንለይ ናባኻ መፅእ በርሀ እስከ ኤርትራ ኣብዚ ውድድር እዚ ዓመት ካብ 2003 ጀሚራ ክሳብ እዚ እዋን እዚ ን16 ዓመታት እያ ተሳቲፋ እስከ ምስ ናይ ቅድሚ ሕጂ ዝነበረና ውፅኢት ከመይ ግምገም ልካ ኣለኻ እቲ ዘርሰናይ ክብሎ ፀንሐ ሓደ ኣብቲ ብደረጃ ዓለም ተጠመቲ ናይ ዓለም ክብረ ወሰን እውን ኣብ ፍርቂ ማራቶን ኣብ ዝተፈላለዩ ውድድራት ናይ 5,000 10,000 ሒዙ ፀንሐ ዘርሰናይ እዩ ስለዚ ናይ ብሓቂ ዘርሰናይ ካብ 2004 ሜዳሊስት ዝኸውን ክሳብ ሕጂ ኣብ ኦሎምፒክ ጥራሕ ኦሎምፒክ ኣብ 4 ዓመት ዝካየድ ዘርሰናይ ኣብዚ 4 ግዜ ተሳቲፉሎ ኦሎምፒክ ጥራሕ 4 ዓመት ብ16 ዓመት ዝኣክል ኣብዚ ተሳቲፉሎ ማለት እዩ ስለዚ ኣብቲ ሓፂር ይፀኒሑ ኣብቲ ናይ ማእከላይ ሪከርድ ናይ ዓለም ክብረ ወሰን ሒዙ ፀኒሑ ንመጀመርታ ግዜ ሕጂ ኣብ ማራቶን ብደረጃ ሃገር ብደረጃ ዓለም ዝካየድ ዘሎ ክሳተፍ ፀኒሑ ምስ ኣባላቱ ወላቶም ምስኡ ዘፀንሑ ዕቁባይ ፀጋይ መርሃዊ ከሰተን እውን ናይ መጀመርታ ውድድሮም እዩ ሕጂ ናይ ትማሊ ኣብ ዳሓስ ተካየደ ስለዚ ንኣብነት ናዝሬት ወልዱ እውን ናይ መጀመርታ ውድድራ እዩ ኣብ ማራቶን ብደረጃ ዓለም ማለት እዩ ምናልባት ኣሮን የማንን እውን ንሳቶም እውን ኣብቲ ጂኒየር ዝፀንሑ ኣትሌታት ሕጂ ብደረጃ ዓለም ዝካየድ ዘሎ ውድድርን ኣብ ዝሓለፈ ናይ ሪዮ ኦሎምፒክ ዝተሳተፉ እዮም ንሳቶም እውን ግን ሓፈሻዊ ቀሊል ኣይኮነን ነይሩ እቲ ብድሆታት እዩ ክብል ዝኽእል ስለዚ እቲ ውፅኢት እውን ዘርእሰናይ ናይ ብሓቂ ምስ ዝነበሮ ብቕዓት ነቲ ደረጃታት ክኣቱ ይኽእል ተባሂሉ ነቲ ውድድር ባዕሉ ካብ 17 ኪሎ ሜትራት ሒዙ ጌና ከሎት ውድድር ክቕልሶ ምፍታኑ ብዙሕ ኣቓልቦ ዓለም ስሒቡ እዩ ክሳብ መጨረሻ እውን ነቲ ውድድር ባዕሉ እዩ ስሒቦ
ኣብ መጨረሻ ግን ምስ ሃሊኽዎ ዝነበረ ጉዳያት ምክንያቱ እቲ ቦታ ዙር ኢኻ ትዘውራው 6 ዙር ኣብ ሓደ ሕምባበ ዘለዎ ቦታ ክትዘውር ንባዕሉ ደሴት እዩ ኣብ ገማግም ባሕሪ ምዃኑ ሓደ ፃውጥ ኣሎ ንባዕሉ እውን ምስቲ ቴምፕሬቸር ዝነበረ እቲ ኩነታት ሙቐት እውን እቲ ሆሞዲቲ ዝነበረ ኣዝዩ በዳህ እዩ ስለዚ ንዑ ተፃይርካ ንከምኡ ዓይነት ውድድር ኣብ ከምዚ ሙቐት ክትቅልስ ሓንሳብ ስለ ዝወፀ ግን ከብርይዎ ስለ ዘይከኣሉ ነታ ጉዕዞ በዓሉ ሒዝዋ መጨረሻ እውን ዝገበሮ ተሪፉ ነይሩ እንደገና እውን ኣትዩ እቲ ዝገብሮ ዝነበሩ ናይ ምቅያር ናይ ጥበብ ግን ዝያዳ ንዑ እውን ኣብ መጨረሻ ነቲ ውድድር ብዙሕ ፍልልያ ይገበሩልን ሻድሻይ ኮይኑ ምውፅኡ ንሃገራዊት ጋንታ ንኤርትራን እውን ብደረጃ ዓለም ዝመፅእ ዘሎ 2020 ኣብ ጃፓን እውን ሓደ ካብቶም ብሉፃት ናይ 10 ኮይኖም ድሕር ዝሓልፍልዮም ክብሪ ወይ ከዓ ኣዝዩ ፅቡቕ እንታይ ሽሙ ዝወሃቦም ኣትሌታት እዮም በዚ ኣጋጣሚ ዘርሰናይ ሻድሻይ ወፂኡ ሽም ሃገሩን ዝመፅእ እውን ከም ሓደ ክብሪ ናይ ዕዱም ኮይኑ እውን ምስቶም ማራቶን ዝሳተፉን ምስቱ ናይ ቀዳምነት ዝወሃቦ ከምኡ ዓይነት ክብርታት ኣሎ ማለት እዩ ስለዚ ብሓፈሻ እቶም ዝነበሩ ኣትሌታት እውን ዓይቢ ተመክሮ እዩ ኮይንዎም ዘሎ ዝያዳ ዘርሰናይ እውን ከምቲ ናይ ቅድሚ ሕጂ ክብረ ወሰን ናይ ዓለም ኣብ ሃፍ ማራቶን ዝሓዞ ሕጂ እውን ኣብ ማራቶን ሓደ ነገር ክሰርሕ ከም ዝኽእል ዘሎ ሰዓታት እውን ክወርድ ከም ዝኽእል ዘረዳእካ ናይ ብሓቂ እቲ ዝወሰዶ ውሳኔ ቁሩብ ምናልባት ጥበብ እዩ መጨረሻ እውን እንታይ ዓይነት ጥበብ ተጠቂሙ እንታይ ጉድለት ነይርዎ እውን ርእይዋ ኣሎ ብዙሓት ካብ ብፆቱ እውን ናይ ምዕዋት ተኽእሎ ዝነበረ ዘርሰናይ እዩ እቲ ዝያዳ ተቢሉ ነይረ ሻድሻይ ኮይኑ ምእዋትዋ ፅቡቕ ናይ ብሓቂ ንኩልና ጋበቲ ማለት እዩ ብደረጃ ዓለም ሻድሻይ ክትወፅእ ከለካ ልዕሊ እዮም ነይሮም እቶም ኣብኡ ዝነበሩ ከዋክብቲ ናይ ዓለም ሰለስተ ኢኻ ትወቱ ኬንያ እቶም ተጠመቲ ዝበሃላ ኣብ ከባቢና ኢትዮጵያ 3 ኬንያ ወርልድ ሻምፒዮን 2000 ናብ ሎንዶን ዝነበረ ናይ ዓለም 4 ዕውታት ሒዛ እያ ሓሊፋ ምክንያቱ እቲ ሜዳሊስት ዝነበረ ናይ ዝሓለፈ ቅድሚ 2 ዓመት ራብዓይ ኮይኑ ሓሊፉ ሕጂ እሱ እንድሕር ርኢናዮ እቶም ዕውታት ኩሉ ግዜ ኣብኡ ኣሎ ብራብዓይ ደረጃ ዝመፁ እዮም ብላዕሊ ስለዚ እዚ እውን ቀሊል ፀወታ ኣይኮነን ነይሩ ማለት እዩ ሓያል እዩ ከቢድ ሰዓታት ዝነበሮም እዮም ማለት እዩ ስለዚ ነዚኦም በዲኻ ኣብ ከምኡ ዓይነት ደረጃታት ክትኣቱ ምፍታን ክትዕወት እውን ኣዝዩ ዓይቢ ክብሪ ዘሎ እዩ ስለዚ መዝሙር ሃገርካ ብሓፈሻ ዓይቢ ክብሪ ንዓኻ ተፀዋዓሉ ስለ ዝኾነ ናይ ብሓቂ እቲ ደረጃታት ክንሪኦ እንድሕር ኮይኑ ዝሓለፈ ልክዕ እዩ ነይሩ ውፅኢት ኣብ ወርልድ ሻምፒዮን ናይ ግርማይ ዝተዓወተሉ ናይ ቻይና ነይሩ ያሬድ ብራብዓይ ደረጃ ብዙሓት ኣትሌታት ዓበይቲ ኣትሌታት እውን ቶፕ 10 ዝኣትውሉ ነይሩ ማለት እዩ ምስ ብሉፃት 10 ዝኣትውሉ ነይሩ ሕጂ እውን ዘርሰናይ እውን መጀመርታ ግዜ እቲ ማራቶን ኣትዩ ምስ ብሉፃት 6 ክውድቕ ኢሉ ኣሎ እቶም ዘለዉ ኣትሌታት እውን ምስ ብሉፃት 20 ምስ ብሉፃት 30 ከምኡታት ወዲኦም ኣሎ ማለት እዩ ኩሎም ስለዚ ብደረጃ ዓለም ኣዝዩ ወሳኒ ፀወታ ከምኡ ዓይነት ደረጃታት ክትውድቕ ከለካ እውን ዝዕግብ እዩ እቶም ገለገለ ኣትሌታት እውን ምስቲ ዝፀንሐ ብድሆታት ደይምፅዋር ወይ ከዓ ትሒዝካዮ ዝፀንሓ እውን ኣብ መንጎ ዘጋጥመካ ነገራት ኣሎ ሓፈሻዊ ግን እኹል እዩ ዝያዳ እውን ብሕጂ ክስርሓሉ ተሰሪሑ እውን ንውፅኢት እንታይ ዓይነት ስራሕ ይስራሕ ኦልሬዲ ሪኦም ኣሎ በዓል ዘርሰናይ እውን ማለት እዩ ወከምዚ ክትብሎ ፅናሕካ ኣሰልጣኒ ብርሃ ኣስገዶም ሃገራዊት ጋንታ ኣትሌቲክስ ኤርትራ ኣብ ከምዚ ዝኣመሰለ ዓበይቲ ውድድራት ተሳቲፋ ናብ ኦሎምፒክ ዘሕልፋ ደረጃ ክትረክብ ከላ ቀሊል ነገር ኣይኮነን ምክንያቱ ናዝሬት ወልዱ ኣብ ናይ ደቂ ኣንስትዮ ከማን ክትሳተፍ ከላ ትሰምዓና ከማን ትህልያ ካብ 4 ዝበፅሓ ካብ 4 ክቋርፃን ከለዋ ንሳ ግን ንውድድራ ምዛማ ኣዝዩ ዝነኣድ ብቕዓት እዩ ክንብሎ ንኽእል ማለት እዩ እስከ ፀኒሕና ነዛ ሕቶ እዚኣ ምክንምለሳ ኢና ግን ሓንቲ ሕቶ ተያላትኒ እዚ ውድድር እዚ ብያፍ ከመይ ዓይነት ስኬር ኣለዎ ወይ ከዓ መዐቀን ኣለዎ ዝለዓለ እዩ ምክንያቱ ብፍላይ እቶም 3 ብሉፃት ኣብ ማዳልያ ዝኣቱ ዘለዉ ዓይቢ ክብሪ እዩ ዘለዎም ንባዕሎም እዚኦም ስለዚ ኣብቲ ናቶም ዕቤት ናይ ስርሖም እንደገና እውን በቶም ናይ ደገ ማናጀራት ዝረኽቦ ክብሪ ተወሳኺ እውን ብካሊእ ዕድመታት ዝግበረሎም ናይ ብሓቂ ዕዱማት እዮም ዓበይቲ ተወዳደርቲ ተባሂሎም ብደረጃ ዓለም ክብሪ ዝወሃቦም እዮም ማለት እዩ ንባዕሎም ቶፕ 6 ቶፕ 10 ዘለውን ብደረጃ ዓለም ናቱ ደረጃታት ኣሎ ማለት እዩ ስለዚ እዞም ኣብ ከምዚ ዓይነት ተዓዊቶም ዝመፁ እውን ብፍላይቲ ቀዳማይ ደረጃ ሕጂ ኣብዚ ናይ ዓለም ተወዳዲሩ ዘሎ ሜዳሊስት ኮይኑ ዘሎ ናይ ክብሪ ዕዱም ኮይኑ እውን ኣብቲ ዝመፅእ ኦሎምፒክ እውን ዝሰፍሐ ዕድላትን ክብርን ይወሃቦ ማለት እዩ ኣብ ኩሉ እቲ ውድድራት ዘለዉ ስለዚ ኣዝዩ ዓይቢ ክብሪ ዘሎ እዩ ማለት እዩ ማራይ እስከ እቲ ስኬር ናቱ ወይ ማለት እቲ መዐቀን ናቱ እንታይ ይመስል ምክንያቱ
ምስ ናይ ዝሓለፈ ዝነበርና ቃውማ ንራእዮ ከለና ኣብዚ ደረጃ እዚ ኣተባባዒ ዝኾነ ውፅኢትና መዝጊብና ዘለና እቲ ዓቐን ዝነበረ እንታይ ይመስል ነይሩ ኣብቲ ዓቐኑ ኣቲና ክንዛረብ ከለና وحجي بدرجة عالم زكايد نتن هاجرات ندازوري زوهابن تي عيشة مالتي حجي بدرجة عالم تي زوهابو ناياف معكن له زي من البعض كم تي نوددر وين كان ساعات كهرم تباهيل زقبر أيكونن مالتي منياتو تي عبيت وددرات ميجر ماراثون زبهال فلوت ناي عبيتي بعالمنا بشدش سرع على نسوم أكالات أفتت تجيرو ساعات ريكرد سبر تباهيل زقبر بوتاتات على بقدامي درجة بخلاي درجة بجولد ليفل سيلفر برونز ندابلون يسرع ينسو إذا جن بدرجة عالم نحنت حجر كتدالو زوهابا أي مالتي ስለዚህ ናይ ሰዓታት ክህረም ዝኽእል ኣይኮነን ኣብዚ ሓደ እቲ ሰዓታት ክህረመሉ ዝኽእል ቦታ ኣይኮነን ምክንያቱ ሕጂ ዱሓን ድሕሪና ኣዝዩ ዝኸበደ ሙቐት ዝነበሮ ምኻ ፍርቂ ለይቲ እዮም ዘካይድዎ ነይሮም እዚ ውድድር እዚ ፍርቂ ለይቲ ከተካይዶ ከለኻ ንዓና ከም ኤርትራውያን ኣብ ከበሳ ንነብር ሕጂ ከምኡ ዓይነት ጥበብ ወይ ከዓ ከምኡ ዓይነት ሜላ ዘይነበረና ንበዓሉ እቲ ማስልስ ወይ ከዓ እቲ ናትካ ሓንጎል ክትእዝዞ ለይቲ ክትጎይ እሱ እውን ሓደ ጥበብ እዩ ማለት እዩ ስለዚ እዚ ብደረጃ ያፍ ሰዓታት ዝተሓዘ ይኮነን ከመይ ገይሮም ግን ነታ ክብሪ ናይ ቀዳማይ ናይ ሳሳይ ናይ ካልኣይ ዘላ ንዓ ክብሪ ይረኽብዋ እጂ ኣብኡ ምትሕላይ ኣሎ ኣቀላጥፍቲ ስለ ዘይብሉ ባዕልኻ ከነቱ ማራቶን ሙሉ ባዕልኻ ትውዶ ስለዚ ከምዚ ዓይነት ደረጃ ስለ ዘሎ ብያፍ ደረጃ ወይ ከዓ ብዓለም ደረጃ ሰዓታት ዝተሓዘሉ ይኮነን ወላቲ ያፍ እውን ክንዚ ክረም ኢሉ ግምታት እዩ ዝገብር ምስ ኩነታት ኣየር ዘሎ እምበር እዚ ሰዓት ክረም ኢሉ እንታይ ሽሙ ኣይውፅኦን እዩ ማለት እዩ ግን እንዳዘረ እዩ ዝኸይድ ንኣብነት ሕጂ እዚኣ ዱሓ ተኻይድሎ ኣብ ዝመፅእ ዓመት ከዓ ድሕሪ 2 ዓመት መን ተብል ከዓ እቲ ያፍ ይነግረና ኣሎ ማለት እዩ ሕራይ ኣሰልጣኒ ራስ ኮሎም ሓንቲ ጓል ኣንስተይቲ ኢና ኣብዚ ውድድር እዚ ኣሳቲፍና ዘለና ከም ዝረኣናዮ እውን ከምቲ ዓንቶይ ደጋጊምና ክንገልፆ ፀንሕና ፅቡቅ ውፅኢት እያ ምዝጊባ እስከ ክሳብ ኣብ መስመር ተኣትወና ከመይ ነይሩ ውድድር እስከ ብውልቅኻ ትሪኦ ከለኻ ሕጂ ናይ ናዝሬት ወልዱ እሳውን ኣብቲ ማእከላይ ርሕቐት እያ ፀኒሓ ኣብ 5,000 10,000 21 ኣብ 800 ሜትሮ 1,500 እቲ ማፃፃናታ ከምኡ ይፀኒሕ ማለት እዩ ብደረጃ ዓለም እውን ንመጀመርታ ግዜ እያ ኣብቲ ውድድራት ተኣቱ ዘላ ማለት እዩ ስለዚ ከም ዝሓለፈ ግዜታት እንድሕሪናዮ ኦሎምፒካዊት ነቢያት ሃብቲ ማርያም እያ ልክዕ ከም ናይ ዘርሰና ዮናስ ክፍለ 4 ግዜ ብኦሎምፒክ ዝተሳተፉ ኣብ ዝተፈላለዩ ወርልድ ሻምፒዮን ነዊሕ ዓመታት ዝፀንሖም ከም በዓል ዘርሰናይ ነቢያት ዮናስ ብዙሓት ኣለዉ በዓል ያሬድ ብዙሓት ኣለዉ እቶም ክንጠቕሶም ንኽእል ሓንቲ ጓል ኣንስተይቲ ኣብዚ ናይ ሕጂ እውን ኣትያ ማለት እዩ ኣብ ዝሓለፈ ግዜ ነቢያት ሃብቲ ማርያም እያ ፀኒሓ ገለገለ ኣትሌታት እውን ነይረን እየን ስለዚ ሕጂ ነዛ እንኮ ኣትሌት ኣብዚ ናይ ዓለም ክካየድ ፀንሐ ምስ ብሉፃት ናይ ዓለም ዘሎ እያ ተወዳዲራ ክሳብ 7 ዝኣኽላ ናይቲ ቁፅሪ ኣትሌታት ነይረን ክሳብ ከምዚ ዓይነት ቁፅሪ ከዓ እቲ ዝነበረ ከቢድ ኩነታት እውን ኣዝዩ በዳሂ ነይሩ ክሳብ 74 32 ሙቐት ሆሞዲቲ ነይሩ ማለት እዩ ሕጂ ከቢድ እዩ ማለት እዩ ነዚ ተፃዊራ እውን ክሳብ 23 ደረጃ ወፅያ ክሳብ 40 ክዳኽልዋተን 30 ከቋርፀ ከላ እውን ኣዝዩ ከቢድ ብድሆታት እዩ ነይሩ ማለት እዩ ነዚ ተፃዊራ ምውዳኣ ንዓውን ሓደ ፅቡቕ ነገር እዩ ማለት እዩ ስለዚ ኣብነት ነተን ዘለዋ ደቂ ኣንስትዮ ሃገርና እውን ዝያዳ ሰሪሐን ክዕወታ ከም ዝኽእላ እውን ከም ኣብነት ገሊፃ ኣላ እሳ እውን ንኩሉ ኩነታት ተፃዊራ ማለት እዩ ሕራይ ነዚ ዝነበረ ኩነታት ንሳ ብኣካል ከም ተሳተፈቶ መጠን ክትሕብረና ክሳብ ኣብ መንጎ ተኣትወና ናብ ካልእ ሕቶና ክንሰግር እስከ ንኸዕውትና ኢልና ሒዝናዮም ዝኣተና ትልሚ ከመይ ኣባይታ ረኺብናዮ እንታይ ዓይነት ምልሰ ግብሪ ረኺብናዮ እዎ ምናልባት ሕጂ ትሒዝናዮ ዝኣተና ኣፃወታ ሓፈሻዊ ኩልና ተራራዲና ኣለና ዋላ በዓል ዘርሰናይቲ ተመክሮ ነቶም ዘለው ተዋሂብና ኢና ግን ካብዚ ሒዝካ ፀናሕካ ናብኡ ፀናሕካን በበይኒ እዩ ሕጂ ንዓና ብድሆታት ቴሌፎን ኣለና ሄሎ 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 ናዝሬት ዶ ትኾኒ ኦኬ ፅቡቅ ፅቡቅ እስከ ናዝሬት እቲ ዝነበረ ውድድር እንታይ ይመስል ነይሩ እስከ ከምቲ ከም ኣካል ተሳተፍኪ ክትገልፅልና ውድድር ከምቲ ዝራኽብሞ እዩ ምክንያቱ ብጣዕሚ ከምቲ ተፀበናዮ ኣይኮነን ማለት እዩ ብጣዕሚ ሓሩዝ ዝበዝሐ ውድድር እዩ ነይሩ
ولا تراكمو تي بزحات أتلتات مقراطهم بتعمل كبيد ودور نير مالتي أوه اسكا كمتي عفرق ليتي مكيادو نعاخي مستناك المحجة كايدي نبركي انتهي صباح درلكي أنا دبازحي ودورات درجة فرق ليتي ومالتي كاب ساعة 4 قلي زوادا درنا مالتي دحاني فرق ليتي مخانو ولا حنت بزح حدثنا يكونن قل كورو بتي فرق ليتي توحيدو ستو ودور زكايد نبره مالتي كمزي زحلت تصبيه نير مالتي ولا حرو انتي لو منسي تزحلس كورو بمصانا دي يخون لنا انا تصبينا يغن كم تتصبينا يكونن بتعم يكبد ودور نير مالتي اسك بركت زبلا دق انستين توددر كقارصو تجديدن ابزخه انت عنتا ملخت لكي مخناتو تي وددر مسراخو انا نبعله ولا سنبيده مخناتو اندات وادادر كلخو اقارط انصنحني والت مسراخو بدعمي يفرح نير مالتي مخناتو 3 ورح اذا اكل وددر تدالخا ني عالم شامبيون الكا اذا كل النجرات سابيلكا خيتكاسي كتقارط نبعلك سكربيدي مخناتو ولا حنت تغبرو نجر كايلن اذا وددر سلازكونه لعن مساقارصا مخناتو سنعي كمان حما نجر يسمع نيرو ግን انا كقارط كبل سلازي دل زنبركو دحان نزي تمرت كونني مخناتو ور شامبيون سلاز كونه إلي بتعقم زفكره تواداديره تي إسرام مبل إسرام سلسن درجة ودي مالتي كبز إسرام سلسن جن كاب 7 أتلتات 4 عوالد سنة ودينا مالتي 3 زعات الأتلتات تمالو دبحالو أتلتات يوم كمان أقاريص مالتي مخناتو ندمت زولو ودور نعي تكون نجر نبعلو ندرانش ديو نكل نجر تحكي حجزني كعل نجر تابز قبر سلزبول كي مالتي راي كمزي سلطاني غي ولا اون قديم اتلت اولمبيكاوي زر سنه هذا صح قلصنا صنحو ازيو كبير كم زنبرت وددر تعذيبهم مو اسكه تن زنبر اتلتات بقعت انت يمثل نيرو مستا قداميت خنا زوصتك كمي عينت الراي نيركي مخناتو تي زنبر من يا قداميت توت من يا ثالث توت الكا مالت تقولوا ما يتخيلها مخناتو تكونات لازم ريو زنبرنا مالتيو ناتهم ساعات جن زحيه لساعات يومني اثيوبيا ثلاثه مالتيو ما بالعكس شو ثلاثه ساعات مالتيو اوكي كم سلاز هنا عندي مخناتو ناتا مالتي نعسب صبيه نجر اي نبرن مالتي قدامت توت ولا نحنا تصبيه هني يوم اثيوبيا مالتيو سا قدامت توت كلاتي اللي زنبر ساعات أنا بنفسي مالتيو سناتي نيول كأي ساعات زنبرس درجة إسران قال زعك الدنجي ياسي مهناتك ودو على الناس لزولكو في ولا ساعات تيجني ولا حنت نقدر زقبرو نقريه لأن حروش لزول ساعات زنبرة مالتيو أنا مسيتي ما بيتات لتات أتي كوم عينة تدور كوادا در كلون عين تمكرو أنت عينة تمكرو حزيك وصلني تدور حجاز مالتي نعم ولا وانت زحسكي مبل إسران سلسلة ترتا كافتن كالوت ازيو زنا دينيرمو يقندلنا نازريت يقندلنا هر حري اسك نخيد كم زخ قلصنا صنحت نازريت ازيو كبيد كم زنبرينا توددر كنريت احنا اسك نابتي وددر حزنيام زقربنا اتلتاتك كمي نتوددر ريمو كمي نيرو تريو خلخا واخا جمر و لك عم تاخذ قلصه صنحتي ولنا خمس خنزارو صنحنا زرسنا ولا نازريت كتقلصه صنحنا اجي أبي 3,000 مسناخل أبنة يماني نيرو أبي 3,000 مسناخل سي أب 3 درجات تماقيلهم متصاري محلفين نيرو حجي بعد زي متصاري نتحلف كبيديو كاب تقدميتي وجله كلته وين 3 سبي متحلف أبو زقبر قالسي أزي حيادي لذي نبعد نسون أزي فتاني مالتي أو مجرشا جن يمانه بتي نتاج وجله مرحلة ولا أنتو عالقة مجرشا نتي جوجلة حلفه يكالن ناتو خبا ز حلفه جوجلة كلتا سبي مو 3 سبي مسيلم كلتا 3 مسيلم كابتا قدامي تناتو زنبرت كاري تا حنت جروب زنبركا جوجلة زقل طفت ساعاتها مزغيبا مالتي كابتا قدامي تخا زبزحو اتليتات حلفهم حجن بعلو زي ازي كبيد بدهتات نيروت او مصاري نبعلو اب 10 شحترينا ارون كفلي حيزو زاتو ساعاتون قليل ايكونن ازيو اب شامبيون افريكاون ناي كلاي درجة حيزو 10,000 نابزي ناي عالم صوتا زحلفه ناي بحقي تكاي اتليت سخون زليو
ሓፈሻው ግን ቶም ምስኡ ዝነበሩ ተፃወቱን ብደረጃ ዓለም ኣዝዮም ሓያላት ብሉፅ ሰዓት ዘለዎም ዓበይቲ ኣትሌታት እዮም ነይሮም ሓፈሻው ግን ካብ መጠን ላዕሊ እቲ ኩነታት ኣብቲ ትራክ እውን ሓያል እዩ ግን መቆፃፀሪ ናይ ሙቐት ገለ ገብርሉ ስለ ዝነበሩ እምበር ኣዝዩ ንባዕሉ ንሱ እውን ሓደ ጥበብ ይገብርሉ ነይሮም እዮም ኣብቲ ስታድየም ዝግበር ዝነበረ ሓፈሻው ግን እቲ ሰዓታት እውን ኣዝዩ ብሉፅ ሰዓታት እዮም ዝኸድዎ ነይሮም ኣብ 26 እዮም ዝኸድዎ ነይሮም እቲ ሰዓታት ንባዕሉ እንተርኢናዮም ኣዝዩ ሓያል ሰዓት ነይሮ ማለት እዩ ስለዚ ናይ ኣሮን እውን ብጣዕሚ እቲ ደረጃ እውን 15 ምውፃእ ቀሊል ኣይኮነን ሓፈሻ ክንሪኦ እንድሕር ኮይና ማለት እዩ ኣብ ማራቶን ድሕሪናዮም ሰለስቲኦም እዮም ዘርሰናይ ዕቑባይ መርሃውን እውን ልክዕ እቲ ክገብሮ ዝግብኦም ተመኻኺሮም ተሓሳሲቦም እዮም ኣትዮም ነቲ ፀወታ ኮይኑ ግን እቲ ብድሆታት ኣብ ባይታ እውን ከምቲ ዝሓሰብካዮ ክኸውን ኣይክእልን ማለት እዩ ስለዚ ሰዓታት ሒዞሞ ዝነበሩ ብደረጃ ዓለም እውን እቶም ኣትዮም ዘለዉ እንድሕር ርኢናዮም ናይ ኢትዮጵያ ሌሌሳ ሞስነት ኣሞስ ኬንያዊ ኩሎም ዝነበሩ ዋላ ምዘርሰናይ ቶፕ 6 ድዮም ዋላ ቶፕ 10 ኣዝዮም ሓያላት እዮም ኣብዚኦም ዝነበረ ቅልስ እውን መን ነቲ ውድድር ይቐልሶ እዩ ነይሩ ስለዚ ብሙላእ ክሳብ ዘርሰናይ ዝወፅእ ዝነበረሉ ኣዝያ ዓባይ ጉጅለ እያ ነይራ ምፍንታት እዮም ስኢኖም ኣብዚ ሕጂ እቲ ሜላ ንዘርሰናይ እውን ወፂኡ ነቲ ፀወታ ክቐልሶ ዝኽኣለ ኣብ ደቂ ኣንስትዮ ማራቶን ተሪእናዮ ናዝሬት ኣዝየን ብሓደ ሰዓትን 17 19 20 ዝሓዛ ሰዓታት እየን ሒዘን ናብዚ ውድድር ኣትየን ብሉፃት ናይ ዓለም እየን እሳተን እውን ነዚ ውድድር እዚ ክብሪ ክረኽባሉ ስለ ደልያ ብሽመን ኣብዚ እውን ጥበብ ነይርወን እዩ ዘቋረፃ ነይረን ንባዕለን ሕጂ እንድሕሪናዮ ነዚ ሰዓት ሒዘን ዝውን ነዚ ደረጃታት ዘቋረፁ ኣትሌታት እውን ብዙሓት ኣለዉ ብጥዕና በቲ ኩነታት ኣየር ዘይምስማዕ ዘጋጥም ምድሆታት ኣሎ ማለት እዩ ስለዚ ኣዝዩ ፈታኒ ኣዝዩ ዓብዪ ውድድራት እዩ ማለት እዩ ስለዚ ምስ ከምዚኦም ናይ ዓለም ተፃዊትካ ደረጃታት ክትኣቱ ምኽኣል እውን ሓደ ዓይቢ ነገር እዩ ማለት እዩ ስለዚ ዘርሰናይ እውን እቲ ዝኣተወ ሰዓት 2:11 እውን ንባዕሉ ኣዝዩ ፅቡቕ ሰዓት እዩ ምክንያቱ 2:14 ሰከንድ እዮም እቶም ቅድሚኡ ዝነበሩ ዝኣተወ ቀዳማይ ካልኣይ ሳልሳይ እንድሕር ርኢና ተቐዳማይ 2:14 ካልኣይ ከዓ 2:10:44 2:20 እቲ ሳልሳይ እውን ዘርሰናይ እውን 2:11:29 ስለዚ እቲ ውፅኢት ንባዕሉ ምስኦም ይውዒሉ ግን ኣብቲ ጥበብ ናይቲ ፀወታ ዝገበሮ ሜላታት ኣጠቓቕማ ናብ ቁርብ ናብ መጨረሻ ናብ ምዝዛሙን ናብ ድኻም ስለ ዝገበረሉ እዩ ዝያዳ ስለዚ ሓፈሻዊ ታጋንታ ትዝከኣላ ፀወታ ተፃዊታ ምናልባት ውፅኢት ትደልዮ እንዲኻ ግን ኣብቲ ባይታ ፀንሓካ ካሊእ ይኸውን እዩ ማለት እዩ ስለዚ ብሰላምን ብጥዕናን ንባዕሉ እቲ ዝወድኡ ዓወታት እውን ቀሊል ኣይኮነን ማለት እዩ ሓቂ ሓራይ ዘርሰናይከ እንታይ ትውስኾ ነገር ኣለካ ምናልባት እውን ኣብቲ ንሪኦ ከለና ኣብ ናይ ፍርቂ ማራቶን ጥራይካ ትሳተፍ ፀኒሕካ እሞ ኣብዚ ናይ ኦሎምፒክ ምስ ናይ ፍርቂ ማራቶን ፍልይ እንታይ ፀኒሕካ እንታይ ከ ተመክሮ ቀሲምካ ኣለኻ እዋን ምናልባት እቲ ናይ ማራቶን ቁሩብ ፍልይ ይብል እዩ ምክንያቱ እንታይ እቲ ፍልይነት ካብቲ ናይ 21 ፍልይነት ዘለዎ እዚ ናይ ማራቶን ዳብል ማለት እዩ 42 ኪሎ ሜትር ስለዚ እቲ 42 ኪሎ ሜትር ከምቲ ናይ ሃፍ ማራቶን ኣይኮነን ስለዚ ዋላ እቲ ትሬን እውን ይቀያየር ማለት እዩ ስለዚ እቲ ናይ ማራቶን ሕጂ መጀመርያ ወርልድ ሻምፒዮን ተሳቲፈ ግን በቃ ዋላ ሓደ ፀገም ዘለዎ ኣይኮነን ምክንያቱ እቲ ዝግባእ ትሬን ተገይርካ ስለይተዕወተሉ ነገር የለን ፃዕሪ እዩ ኩሉ ፃዕሪ እንድሕር ኣሎ ኩሉ ተዓወት ድማ ፍቓድ ናይ ኣምላኽ ማለት እዩ ስለዚ እዚ ናይ ወርልድ ሻምፒዮን ዝነበረ ሓፈሻዊት 3 ወርሒ ዝኸውን ምድላዋት ከም ተወድበልኩ ጌርና ምዞም ደቂ ጋንታይ እውን ተመኻኺርና ኣቲና ማለት እዩ ብሓባር ወላ ምስቶም ናይ ስለዚ እንታይ እቲ ወላ ብቲ ናይ ዓወት እንድሕር መፂኻ ኩሉ ማለት ኩላኻ ሃገርካ ከተፀውዕ ኢልካ ከተኣቱ ምድላዋትካ ተፃፍፍ እሞ ድሓር ኣብቲ ውድድር ተኣቱ ኩሉ ክዕወት ኢሉ ድማ ኣቱ ስለዚ ናይ መዓልቲ ጉዳይ እዩ ኩሉ ናይ ኣምላኽ ማለት እዩ ስለዚ እቲ ሓፈሻዊ ኩላ ዝኣተወት ኣብዚ ናይ ማራቶን ወላ ታጓል ድዩ ወላ ኣብቲ ናይ ሓፂር በዓል ኣሮን ኩላቶም ዝከኣል ኩላህና ማለት እዩ ዝከኣልና ጌርና እቲ ዝተረኸበ ዓወታት እውን ፅቡቅ ኢለ ዝገልፆ ግን ኣብቲ ናተይ ክዛረብ ኮይነ እቲ ናይ ማራቶንስ ኣብ ዳሓሸ ፅቡቅ ኣሎ ኢለ ኣነ ክገልፆ هو خمسة خطوة تصنعها أولمبيكا وأتلت زرسنا تدرسه أبز حلفة أزيو عبيتي سم هاجر كتسوي زخل عوتات حافيز كأخا ولون أبزناي أب كتر ضحى زيت أنجد ودر أزيو عبي عوتي خا أمزيف كذا الخمو إسكا مستزن برا كونتات ويكا تزن برا ساعات معها كميس أليكا أول مرة تزن برا كونتات تي كلها أنا خم نفلتو تي فرق ليتين يرتو ودر
ሕጂ ንባዕሉ ትውድድር ኣብቲ ፍርቂ ለይቲ ንሕና ሕጂ ኣይለመድናን ሓቂ ዘረባ ኩሉ ኣብ ንሕና ንድቅሰሉ ሰዓት 8 ምሸት ሕጂ ታ ፍርቂ ለይቲ እንዳሕር ረኣ ኮይና ዋላ ንባዕሉ እቲ ነፍስኻ እውን ኣይበራበርን ቁሩብ ናይ እንታሽም ግን ኩልኻ እዩ ኣባና ጥራይ ኣይኮነን ኩሉ ተባኻልእ ድመፅእ እውን ከማና ማለት እዩ ስለዚ ከምዚ ኢሎሞ ከምዚ ኢልካ መመኸይታ ተቕርበሉ ነገራት የለን ሓፈሻዊ ግን እቲ ውድድር ከቢድ ምዃኑ ከም ዝኸውን እውን ዝርዳእና እዩ ነይሩ እቲ ሙቐት ክህልዩ ሙቐት እውን ንኩልኻ እዩ ማለት እዩ እታ ዘላስ ንኩልኻ ግን ሓፈሻዊ ከቢድ ከም ዝነበረ እቲ ውድድር ብጣዕሚ ከቢድ ሃሩር ሂሚዲቲ ዝተሓወሶ ዝነበረ እዩ መን ንመን ክዕወት ኢልካ እውን ትፈልየሉ ነገር የብልካን መት ብርቱዕ እውን ድሕሪት ክወፅእ ክእል እዩ ንኣብነት ሕጂ በዓል ቺካጎ ማራቶን ተሰዓረ ነይሩ ኒውዮርክ ሎንዶን ማራቶን ሜጀር ማራቶን ተሰዓረ ነይሩ በል 20 ገለን ዝወፀ ሕጂ እንታይ እዩ ንዑ ዋላ ፎካስ ተገበርካሲ ዋላ ካልእ ሓድሽ ዝዕወተሉ እዩ ነይሩ እዚ ናይ ሃሩር ስለ ዝኾነ ተሓያል ክዕወት ኢልካ እውን ብዙሕ ኣይትገብር ኒሃ ሓፈሻዊ ግን ንዑ ቢልካ ክስታይ ምግባር ምስቶም ደቂ ጋንታይ ብሕልፊ ናብቶም ማራቶን ዝኣተና እንታይ ክንገብር ኣለና ብዓብይቲ ማይ ኣሰታትያ ክንክኸውን ኣለዎ ካብ መጀመርያ ክንከይድ ከም ዘለና እንዳሰተና ኣብ ነብስና እውን እንዳፍሰስና ክንከይድ ከም ዘለና በዓል ታደሰ ካብ ፌደሬሽን ሓላፊና እውን በዓል በረኸፍ ኢልና ተበልናሉ እዩ ነይሩ ከምቲ ዝረኣኹሞ ድማ ንማልባት ናይ ገለገለ ምስቲ ሂሚዲቲ ከቢድዎም ተደይ ኮይኑ ኣብቲ እቲ ናተይ ዘበልክዎ እውን ናይ ሓባር ዓወት ኢለ ኣነ ዝገልፆ ናይ ኩላህና ናይቶም ኣብ ኣዳእተና ዘይኮነ ናይ ኩሉ ናይ ብሓባር ብጋንታ ዝተሳተፍና እዩ ማለት እዩ ስለዚ ኣብቲ ኦሎምፒክ መእታዊ ኣነ ብጣዕሚ ንኩላህና ዓወት ኢለ ክሳይድ ዝገብሮ ናብ ሃገር ደረጃ ማለት ራይ ክቡራ ተዓዘብትና ከምዚ ትከታተልዎ ዘለኹም ናይ ሎሚ ቀዳም ዘተ ስፖርት ብዛዕባ ኣብ ሃገራዊት ጋንታ ኤርትራ ኣብ ሃገራዊት ጋንታ ኣትሌቲክስ ኤርትራ ኣብ ወርልድ ቻምፒዮን ማለት ዓለማዊ ውድድራት ኣትሌቲክስ ኣብ ዶሓ ቀጠር ዝተኣንገደያ ዝምልከትና ንዕልል ዘለና እሞ ነዚ ዝምልከት ዝኾነ ሕቶ እንተለኩም ቴሌፎንና 122474 እዩ ሓራይ ቅድሚ እስከ ናብቲ ቴሌፎን ክሳብ ዝድውሉልና ተራ ኤርትራውያን ነበርቲ ኣብዚ ውድድር እንታይ ይመስል ነይሩ ፅቡቅ ኣጋጣሚ እዚኣ ከማን ምናልባት ዘርሰናይ ደየር ከበናታ ናይ ነበርቲ ኤርትራውያን ዕድመ ተገይርና ነይሩ ምክንያቱ ሃገራዊት ጋንታ ነቲ ኩነታት ኣየር ክሕግዝ ተባሂሉ በብጉጅለ እያ ከይዳ ማለት እዩ ምክንያቱ ኣብቲ መጀመርታ ጉጅለ እቶም ቀዳማይ ውድድር ዝነበሮም ናዝሬት ምሳ እያ ከይዳ ኣብቲ ካልኣይ ጉጅለ ከዓ የማነ ድሕሪ 2-3 መዓልቲ ከይዱ ኣብቲ ናይ መጨረሻ እውን በዓል ኣሮን ዕቁባይ መርሃውን ኣብ ዕለት 3 ዝኣተሉ እዩ ዘርሰናይ ከዓ ድሮ ናይቲ ውድድር ዕለት 4 ዝኣተወሉ እዩ ማለት እዩ ስለዚ ተቐመጥቲ ኤርትራውያን ናይ ብሓቂ ከይመስገናዮም ኣይንሓልፍና ኣብ ዝኾነ ውድድራት ብደረጃ ኣፍሪካ ብደረጃ ዓለም ፀንሕና ዝኾነ እቲ ሞራል ክህበካ ዝኽእል ማለት እዩ ስለዚ ትማል እውን ካብቲ ናይ ቅድሚ ሕጂ ደይፍለ ብመገዲ ኣምባሳደሮም ከነመስግኖም ንደሊ ስም ኦፊሻል ሃገራዊት ጋንታን ኤርትራ ናይ ምሳሕ ዕድመ ተገይርና ዘድሊ ምትብባዕ ሞራልን ተገይርና ማለት እዩ ኣብቲ ውድድር እውን እንዳመፁ ኣዝዩ ደስ ዘብል ምትብባዕ ኣብ ዝኾነ ትራንስፖርት ዝግበር ዝነበረ እውን ብውልቆም እንዳሓገዙ ተባብዑና ከም ዝነበሩ በዚ ጋጣሚ እዚ ብሽም እታ ሃገራዊት ጋንታ ናይ ዶሓ ከመስግን ንፈቱ ማለት እዩ ሃራይ እስከ ናብቲ ውድድር ምልስ ኢልና ክንሪኦ ከለና እቲ ተዓዛባይ ከመይ ኣስተማቒርዎ ኢልና ንዛረበሉ ንኽእል ሕጂ እዚ ብደረጃ ዓለም ኣብ ዶሓ ዝተኻየደ ፍላይቲ ናይ ማራቶን ለይቲ ስለ ዝካየድ ዝነበረ ተዓዛቢ ብዙሕ ክትረኽበሉ እውን ኣይትኽእልና ኣብ ስራሕ ውዒሎም ናብ ምድቃሶም ዝኸድሉ እዩ ንባዕሉ ሕጂ ከምቲ ትዕዝብቲ ግን ብዙሕ ሰብ እውን ብፍላይ ካብተን ምብራቕ ኣፍሪቃ ዝበሃላ ተወዳደርቲ ህዝቢ ማል ኤርትራ ኢትዮጵያ ኬንያ ብብዝሒ መፁ ነይሮም እዮም እንደገፍቶም ሞራል ክቡ ማለት እዩ ሓፈሻዊቲ ዓዲ ግን ኣብቲ ናይ ኩዕሶ እግሪ እዩ ዝያዳ እቲ ታሽሙ ዘለዎም ኣብቲ ለይቲ ስለዚ ኣዝዩ ዋላ እውን ምስቲ ሕጂ ክንገልፆ ፀናሕና ኣብቲ ስቴድየም
ብጣዕሚ እቲ ተወዳዳራይ ንባዕሉ ብዝሒ ብደረጃ ዓለም ቴሌፎን ኣለና ምስለን እስካብ ሄሎ ሄሎ مرحبا انا كنت معك الله هلا ሰላም ከመይ ተርፍድ صبوا مرحبا تدسه حره لما زم كلت عوتات سبات مريكان في بروجرام ناي سبورت منطقه ناكا زياد حلف اوان الصغير وددر ناي شامبيون كاب دحري اولمبيك ناي كان اي درجه بمحسي اب نفسك قلت عامل زكايت مدما از يوم حيالات هاجرهم كسمي قدادمو حزيم بدرجه على حيالات زخون اطيات ناي عالم تطبو حيال وددر ايو عبدو وددر زخا قادي من مكرن مدماني اتراغرنا خنت تقول تصنعها تفلل ايوان تبلل الى 5 وقت زغبره اتو درسنا تادسه نصوتا قلسيو وعيدو مودا تقا شرشي درجه بمحز نتو وددر زازمو يوهانا قبلود اللي نحن مورال كنبو يقبا كلي درجاونا يكونن بحجون نحن قدرتنا بدح كنت بينا مالتي نظريت ولدون أرون كلانون أبصوتا كليلا يكونون أريهم زرعوا بقعت مقص بقعتي مرالهم كفلينا يقولون قالوا جن بأسلطاني زغنعة حسوات كلوانين أسلطاني برهي كم دفلتو لعلي شعبت جزي هجرات كانت أبترا ترنيسكا نبستفر على هجرات عالم ما جيش قال لها ما يلعلي شعبت عمل ناي مسلط أنت مكرون ألكا كم تعزبتك مبزحتي كذا نسخات تسلطنهم أتلتات وي نسخات صرفوا أتلتات أوتات بينما زريا ما بينات تعزبت مالتي أنتي مستير عاوتي انتايو تقدمت هسه تقاليتي أبدا حلفة عمت مسايب جازية حدث يرترا كلام حتى تزكيت كالو سعرات كم زي تقبل قلت كالي نيركا نزي أب كتر استمد قبل وتيسك كم سعرات دي خاص وسطو ولا كم عاوت كتبرها اللي مدلهو قدمي ميزامي جنيناتان نزي كم حاجة ريو كم واحد بمقات لي صرت أنا يتحدث أجوها برتع كبخا بحجون بزحنا خمسة بين عدمة وربكو قدلو كله هو أنت بقعت جد أجوها فلو دلي زخونة أفكار سبورت كنت جابو اللي يقولون غني الله غني الله هراي سلطان غني الله مراوي هراي يوتي مستر عاوت كل جزيتاي سرحي ስለዚህ ስራሕ ሰሪሕካ እውን ኣብ መጨረሻ እቲ ከምቲ ክንብሎ ፀናሕና እዩ ገለ ናይቲ ውድድር ዓወታት ትበህጎሞኒ ዋላ እውን ትስእነሉ ኣጋጣሚታት ኣሎ ሓፈሻ ግን እዚ ናይቲ ማል እውን ዓወት እዩ ምክንያቱ ከም ሓሳብ እዩ ሕጂ ከም መርሃዊ ከምፆ ፀንሐ ናይ ባሓቂ ኣብ ገለገለ ኣጋጣሚታት ስፖርት ስለ ዝከታተል ብከምኡ እውን ይሓተና ገለ ስለ ዝነበረ ዝያዳ ኣብቲ ስፖርተኛ ገይርና ፀኒሕና ማለት እዩ እውን ስለዚ ምናልባት ምዘርሰናይ ኣብ ኦል ኣፍሪካ ጌምስ ኮንጎ ብራዛቪል ቅድሚ 4 ዓመት እዩ ተራኺብና ነርና ድሕሪ 4 ዓመት ኢና ሕጂ ምዘርሰናይ ኣብ ሃገራዊት ጋንታ ናይ ዓለም ንራኸብ ዘለና ማለት እዩ ዘርሰናይ ኣብቲ ሽዑ እዋን ኣብ ፍርቂ ማራቶን ናይ ኣፍሪካ ወርቂ ማዳልያ ዝወሰደሉ እዩ ማለት እዩ ሕጂ እውን ዘርሰናይ እንድሕራልዩ ኩሉ ግዜ መምህር ወይ ከዓ ዓወት ስለ ዘሎ زيادة مورال حبون جين كاسلت خير نحنا عوتي صنحنا مالتي حجون سلازي دحري ماراثون يحجز ديب زلو ابز ماراثونون زرسناي منالبات بتي زغورو ناي 3 اوارح مس بصوتو مس استفلالي تخبلو صنحي اب صوتا زرعيو عيبي تكنيكاوي وينكا تي بسلت ناي صوتا بتعمي تمسط غيرنا مالتي سلازي كومو خدقلس وعيدكا مጨረሻ كوم عينت وددر زازيمكا نا ببلص توب 6 ናይ ቡልጻት 10 ተኽታቱ ኣዚ ዓይቢ ዓወት እዩ ንመወዳእ ከማንቲ ንመወዳእ ከም ዓይቢ ክብሪ ዝተሓዘሎም ቶም ዝወድኡ ነቲ ውድድር መወዳእካ ከም ሓደ ዓይቢ ክብሪ ስለዚ ሕጂ እውን ተሃገራዊት ጋንታ ብሽም ዘርሰናይ ሽም ሒዛ ነዚ ውድድር እውን ብዓወት እያ በዲሃቶ ማለት እዩ ቀሊል ኣይኮነን ትብኡ ዝያዳቶም ዝመፁ ዘለው መንእስያት እውን ናይ መጀመርታ ተመክሮኦም እዩ ዝያዳ ብሕጂ እውን እንታይ ክሰርሑ ይፅዕሩን ይሓስቡን እዚ እቲ ሚስጥር ዓወት ናይ ስራሕና እዩ ግን ስራሕ ከምዚ ፅበየና እውን ክንፈልጥ ኣለና ማለት እዩ ምክንያቱ እዮ ገዛ ገና ስራሕ ኣሎ እዚ ናይ ወርልድ ሻምፒዮን ናይ ዶሓ ቀጠር ሙቐት እዩ እንታይ ዓይነት ብድሆታት ሓሊፍናዮ ኣብ ዝመፅእ ዘሎ ከዓ ቶኪዮ እዩ ከምኡ ዓይነት ኩነታት ኣየር እዩ ዘሎ ስለዚ ምናልባት ትዝምልከቶ ኣካል ነዚ እውን ትምረፅ ሃገራዊት ጋንታ እውን ነዚ እንታይ ዓይነት ኣጠቃቅማ እንታይ ዓይነት ስራሕ ትሰርሕ ፅባሕ እዩ ዝመፅእ እቲ ግዜ ማለት እዩ ሓፂር እዩ ስለዚ
በዚ ጋጣሚ ምርሃዊ ቀኒልና ክብሎ ዝኽእል ምስ ሽምቲ ክብሎ ፀንሐ ሰማዕካ ክሉ ተስፋ ገበርና ኢና ስለዚ ዓወት ሕጂ እውን ኣነ እውን ከም ተመክሮ ከም ጎያይ ኮይነ ልክዕ እቲ ምስ በዓል ዘርእሰናይ ልክዕ ከም ኣሕዋት ከም ጎየይቲ ከም ሓንቲ ዞባ እውን ብዙሕ እዋናት ጎይና ኢና ስለዚ ዘርእሰናይ ኣብነትን ብምልኦም ኣትሌታትና ኢና ሃገር እዩ ስለዚ ሕጂ እውን ንዑ ሒዝና ፅባሕ ንጎውን ካብኡ ዝመፅእ ተመክሮ ካብኡ ዝመፅእ ከም ኣብነት ምስቶም ካልኦት ብፆት እውን ኣብ ዓይቢ ስራሕ ዝገብሮ ጥበብ እውን ናይ ብሓቂ እቲ ማራቶን እውን ንባዕሉ ሓደ ጥበብ የድልየካ እዩ ንምንታይ ኢና ንሕና ክሳብ ሕጂ ኣብ 2 ሰዓትን 6 ደቂቕን 7 ደቂቕን 8 ደቂቕን ካልኦት ከማና ጎይቲ ኣብ ትሕቲ 2 ሰዓትን ይጎዩ ኣለዉ እዚ ሕጂ እቲ መፅናዕቲ ከድልዮ ዝኽእል ዘሎ ማለት እዩ 2 ባዶ 2 ክብቸጎ ብዝሓለፈ ሪከርድ ናይ ዓለም ሒዝዎ ድሕሪኡ ቀነኒሳ እውን 2 ሰከንድ ዝተረፎ 2:40 ናይ 2 ሰከንድ እዩ 39 እቲ 41 ወዲኦሞ ስለዚ ዘርሰናዩ ነዚ ዝፅበየ ዘሎ ሕጂ ነዚ ክፅበ እንድሕር ኮይኑ ግን ከምኡ ዝመስሉ ምኩራት ናይ ዓለምና እንዳተረኸቡ ናይ ፕሮፌሽን ፀወታ ዝገብሮ ሜላ ዝገብሮ ወይ ከዓ ኣዝዩ ኣገዳሲ ማለት እዩ ስለዚ ንሕና እውን ቶም ዘለና ማራቶን ይኹን ዋላ ቶም ኣብ ታሕቲ ዘለና እንታይ ዓይነት ጥበብ እዩ ዝጎድለና ልዕሊ ሰብ ንሰርሕ ልዕሊ ሰብ ንሃልኽ ኣብ ውፅኢት እዚ ናይ ማራቶን ሚስጥር ዝኾነና ዘሎ እንታይ እዩ ዝያዳ ዘርሰናይ እውን ነዚ ውፅእ ኢሉ ኣብ ቀርኒ ኣፍሪካ ሰንተር ወይ ከዓ ኬንያ ኣሎ ኢትዮጵያ ኣሎ ሕጂ ከምኦም ዓይነት ተወዳደርቲ ብደረጃ ዓለም ስለ ዝራኸቡ እቲ ብሓባር ናይ ምስራሕ እውን ከምኡ ዓይነት ተመክሮ ይጥርየሎም እዩ ስለዚ ዘርሰናይ እውን እቲ ዘይነበረ ተመክሮ ኣብ ከምዚ ዓይነት ተመክሮ ሒዙ ምምፅኡ እውን ሓደ ዓይቢ ብልጫ ይንዑ ማለት እዩ ስለዚ ሕጂ እውን ኣብቲ ዝመፅእ ዘሎ ናይ ዓለምና ብደረጃ ዓለም ኦሎምፒክ ትስራዕ እውን እንታይ ዓይነት ስራሕን ክሰርሑ እዮም ምስ ብፆቱ ዝደረጃ ሃገር ዝግበር እቲ ኮሚሽን ፌደሬሽን እውን ዝያዳ ኣተኩሮ ገይሩ እውን ሕጂ እውን ዝያዳ ንዓወትን ንስራሕን ክፅበየና ከም ዝኽእል ሓላፍነት የሰክመና እዩ ማለት እዩ ዋላ እኳ ተወሳኺ ሕቶ ተነበረኒ ግን ዝተዋህበና ግዜ ዳርጋ ኣብ ምእኻል እዩ ሓራይ ኣሰልጣኒ በረሃ ኣስገዶም ከምኡ እውን ኦሎምፒካዊ ኣትሌት ዘርእሰናይ ታደሰ ብስመይን ስም መሳርሕተይን ከመስግነኩም ይፈቱ ዳርጋ ታስተዋህበትና ግዜ እንዳተወደአት እያ ሓራይ ክቡራት ተዓዘብትና ንሎሚ ተዳልዩ ዝነበረ ሃገራዊ ውድድር ኣትሌቲክስ ዓለም ማለት ወርልድ ቻምፒዮንሺፕ ኣብዚ ተዛዚሙሎ ዝመፅእ ዘሎ ሰሙን ብካልእ መደብ ክሳብ ንራኸብ ደሓን ቀንዲኩም